ናይ ወንጌል ዮሐንስ ምዕራፍ 9 ኢየሱስ በመንገዲ ክሓልፍ እንተሎ ዕውር ኮይኑ ዝተወለደ ሓደ ሰብ ረአየ። ደቀ መዛሙርቱ ድማ መምህር እዚ ሰብ እዚ ዕውር ኮይኑ ዝተወለደ ብናይ መን ኃጢአት እዩ? ብናይ ባዕሉ ድዩ ወይ ብናይ ወለዱ ኢሎም ጠየቅዎ። ኢየሱስ ከዓ ከምዚ ኢሉ መለሰ፣ ግብሪ እግዚአብሔር ኣብኡ ምንቲ ክግለጽ ደኣ እምበር ብናይ ባዕሉ ወይ ብናይ ወለዱ ኃጢአት ኣይኮነን። ሓደ እኳ ክሰርሐላ ዘይከኣሎ ለይቲ ትመጽእ ኣላ እሞ መዓልቲ እንተላ ግብሪ እቲ ዝለኣኸኒ ክሰርሕ ይግበአኒ እዩ። ኣብ ዓለም እንተለኹ ኣነ ናይ ዓለም ብርሃን እየ። እዚ ኢሉ ናብ ምድሪ እንትፍ በለ። በቲ ምራቕ እውን ጸብሪ ገበረ። በቲ ጸብሪ ከዓ ኣዒንቱ እቲ ዕውር ቀብአ እሞ ኬድኻ ኣብ ቀላይ ሰሊሆም ተሓጸብ በሎ። ሰሊሆም ማለት ዝተለኣኸ ማለት እዩ። ንሱ እውን ከይዱ ተሓጸበ እሞ እናረአየ ተመለሰ። እቶም ጎረባብቱን እቶም ቅድም እንትልምንን ዝረእይዎ ዝነበሩን እዚ ደኣ እቲ ኣብ መንገዲ ተቐሚጡ ዝልምን ዝነበረዶ ኣይኮነን በሉ። ገሊኣቶም ንሱ እዩ በሉ፣ ገሊኣቶም ከዓ ንሱ ደኣ እዩ ዝመስል እምበር ንሱ ኣይኮነን በሉ። ንሱ ግና ኣነ እየ በለ። ስለዚ ንሳቶም ከመይ ኢለን ደኣ ኣዒንትኻ ተኸፈታ በልዎ። ንሱ ከዓ ኢየሱስ ዝበሃል ሰብ ጸብሪ ገይሩ ኣዒንተይ ቀቢኡ ናብ ሰሊሆም ኪድ እሞ ተሓጸብ በለኒ። ከይደ ምስ ተሓጸብኩ ድማ ረኣኹ ኢሉ መለሰሎም። ንሳቶም ከዓ እቲ ሰብኣይ እቱይ ኸ ኣበይ ኣሎ በልዎ። ንሱ ድማ ኣይፍለጥን በሎም። ሽዑ ነቲ ዕውር ዝነበረ ናብ ፈሪሳውያን ወሰድዎ። እታ ኢየሱስ ጸብሪ ገይሩ ኣዒንቱ ዝኸፈተላ መዓልቲ ከዓ ሰንበት ነበረት። ስለዚ ፈሪሳውያን ከመይ ኢሉ ከም ዝረአየ መሊሶም ጠየቅዎ። ንሱ ድማ ጸብሪ ኣብ ኣዒንተይ ገበረለይ ተሓጸብኩ እሞ ረኣኹ በሎም። ሽዑ ካብቶም ፈሪሳውያን ገሊኣቶም እዚ ሰብኣይ እዚ ሰንበት ስለ ዘየኽብር ካብ እግዚአብሔር ኣይኮነን በሉ። ካልኦት ድማ ኃጢአተኛ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል በሉ። ኣብ መንጎኣቶም ከዓ ምፍልላይ ኾነ። ሽዑ መሊሶም ነቲ ዕውር ንስኻኸ ኣዒንትኻ ከፍትልኻ እዩ እሞ ብዛዕባኡ እንታይ ትብል በልዎ። ንሱ ድማ ነቢ እዩ በሎም። እቶም ኣይሁድ ግና ንወለዲ እቲ ንዓይንቱ ዝኸፈተሉ ሰብ ክሳዕ ዝጽውዑ ዕውር ቪሩስ ከመይ ዝረአየ ኣይኣመንዎን ነበሩ። ስለዚ እቲ ዕውሩ ተወሊዱ እትብልዎ ወድኹም እዙይ ድዩ? እዚ ደኣ ከመይ ኢሉ ክርኢ ከኣለ ኢሎም ጠየቅዎም። እቶም ወለዱ ድማ እዚ ወድና ከም ዝኾነን ብዕውሩ ከም ዝተወለደን ንፈልጥ፣ ሕዚ ግና ከመይ ኢሉ ክርኢ ከም ዝኸኣለ ኣይንፈልጥን፣ ኣዒንቱ እውን መን ከም ዝኸፈተሉ ኣይንፈልጥን እዩ ኢሎም መለሱ። እቶም ወለዱ ንኣይሁድ ስለ ዝፈርሑ እዮም እዚ ዝበሉ። ኣይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤተ ጸሎቶም ክሰግዎ ተስማዕሚዖም ነበሩ እሞ ስለዚ እዮም እቶም ወለዱ ንሱ ዓብዪ እዩ እሞ ጠይቅዎ ዝበሉ። ሽዑ ነቲ ዕውር ዝነበረ ሰብኣይ ካልኣይ ግዜ ጸዊዖም ንእግዚአብሔር ክብሪ ሃብ፣ ንሕና እዚ ሰብኣይ እዚ ኃጢአተኛ ምዃኑ ኢና እንፈልጥ በልዎ። ንሱ ድማ መሊሱ ኣነስ ሓጥእ ከም ዝኾነ ኣይፈልጥን፣ ዕውር ከም ዝነበርኩን ሕዚ ግና ርኢ ከም ዘለኹን እዛ ሓንቲ ነገር እዚኣ እየ ዝፈልጥ በሎም። ንሳቶም ከዓ እንታይ ኸ ገበረልኻ? ከመይ ገይሩኸ ኣዒንትኻ ኸፈተልኻ በልዎ። ንሱ ድማ ቅድሚ ሕዚ ነጊረኩም ኣይሰማዕኹምን፣ ንምንታይ መሊስኩም ክትሰምዑ ትደልዩ ኣለኹም? ንስኻትኩም እውን ዶ ደቂ መዛሙርቱ ክትኾኑ ትደልዩ ኢኹም በሎም። ንሳቶም ድማ ጸረፍዎ፣ ደቀ መዝሙሩስ ንስኻ ኢኻ፣ ንሕና ግና ደቀ መዛሙርቲ ሙሴ ኢና። ንሕናስ እግዚአብሔር ንሙሴ ከም ዝተናገሮ ንፈልጥ ኢና። እዚ ሰብ እዙይ ግና ካበይ ከም ዝኾነ ኣይንፈልጥን ኢና
በልዎ። እቲ ሰብኣይ ከዓ ካበይ ምዃኑ ዘይምፍላጥኹም ዘገርም እዩ። ንዓይ ግና ኣዕንተይ ከፊቱለይ እግዚኣብሔር ንዝፈርሖ ፍቓዱ ንዝፍጽምን እዩ ዝሰምዕ እምበር ንሓጢኣን ከም ዘይሰምዖም ንፈልጥ ኢና። ንዓይ ካብ ዝፍጠር ጀሚሩ ብዕውሩ ንዝተወለደ ሰብ ኣዕዕንቱ ከፊቱሉ ዝበሃል ከቶ ኣይሰምዐን። እዚ ሰብ እዙይ ካብ እግዚኣብሔር እንተዘይኸውን ሓደ እኳ ክገበር ኣይከኣለን ነይሩ ኢሉ መለሰሎ። ንሳቶም ከዓ ንስኻ ኩለንትናኻ ብሓጢኣት ዝተወለድኻ እንተለኻስ ንዓና ክተምህረና ኢሎም ናብ ወፃኢ ኣውፅእዎ። ኢየሱስ ናብ ወፃኢ ከም ዘውፅእዎ ሰምዐ። ምስ ረኸቦ ድማ ንስኻ ብወዲ ሰብ ዶ ትኣምን ኢኻ በሎ። ንሱ ከዓ ጐይታይ ብእኡ ክኣምንስ መን እዩ ንሱ ኢሉ መለሰ። ኢየሱስ ድማ ርኢኻዮ ኣለኻ፣ ሕዚ እውን ምሳኻ ዝዛረብ ዘሎ ንሱ እዩ በሎ። ንሱ ከዓ ጐይታይ ኣኣምን እየ ኢሉ ሰገደሉ። ኢየሱስ ድማ ኣነ እቶም ዘይርእዩ ምንቲ ክርእዩ እቶም ዝርእዩ ከዓ ምንቲ ክዓውሩ ንፍርዲ እየ ናብዛ ዓለም እዚኣ መጺአ ዘለኹ በለ። ካብቶም ምስኡ ዝነበሩ ፈሪሳውያን ገሊኣቶም ነዚ ሰሚዖም ንሕናኸ ዕውራት ምዃንና ዲና በልዎ። ኢየሱስ ድማ ዕውራት እንትኾኑስ ሓጢኣት ኣይምኮነኩምን ነይሩ፣ ሕዚ ግና ንርኢ ኢና ትብሉ ስለ ዘለኹም ሓጢኣትኩም ኣባኻትኩም ይነብር ኣሎ በሎም።